ድምጽ ህዝቢ ድምጽ ትግራይ ድምጽ እምነት ፍኖተ ብርሃን ድምጽ ህዝቢ ድምጽ ትግራይ ድምጽ በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም ሥላሴ ወኢትረስዩ ቤተ አቡየ ቤተ ምስያጥ ንቤት አቦይ ቤት ንግዲ አይትግበርዎ በክርስቶስ ስም ክርስቲያን በወልድ ስም ውሉድ ዝብል ስም ዝተዓደልኩም ህዝብ እግዚአብሔር አምሉ ኩርናዓተ ዓለም ኮይንኩም ነዚህ መንፈሳዊ ፕሮግራም እትስዕቡ በመልእኹም ሰላም ንዓኻትኩም ይኹን ሰላም እትርህሩህ አምላኽና እግዚአብሔር ውን ምስ ኩልኹም ይኹን ክቡራንን ክቡራትን ህዝብ እግዚአብሔር ንሆ በአምላኽና ቅዱስ ፈቃድ በአምላኽና ምሕረት ንሆ እትባዕሉ ጌታና መድኃኒና ኢየሱስ ክርስቶስ ጸይሙ ክንጽሞ ዝኣዘዘና እንሆ እንካብ ንጅምሮ ወይ ድማ ቤተ ክርስቲያንና ካብ ዝደንገገትሉ ካብ ዘወረደ ጀሚሩ ክሳብ ዝሕዚ ዋዜማ ዝንህናሉ ሳልሳይ ሰንበት በጽሕናንና እዚ ማለት ዘወረደ መጀመርያ ዝነበረ ናይ ዋዜማና እዩ ካብ ዘወረደ ሓሊፉ ቅድስቲ ብዝብል ብዝሓለፈ ሰንበት ኽቢርና ኢና ተማሂርና ኢና ለሙኸዓ ድማ ብናይ ቅዱስ ያሬድ አሰያየማ በቤተ ክርስቲያንና ናይ ለሙኸዓ ድማ ምኩራብ ብዝብል ዝፍለጥ ዕለት ሰንበት ቅድስቲ ኢና ንኽብር ዘለና እሞ ክሳብዛ ዕለት እዚኣ ዝሓለወና አምላኽና እግዚአብሔር ሕዚ እውን ተረፈ ሰዋዕና ብሰላም ንኸፍጽመና አፈጺሙ እውን ኣብ ብርሃን ትንሳኤኡ ብሰላም ንኸብጽሐና ንህዝብና ፍጹም ረህዋን ቅሳነት ንኸዕድለልና ኣብ ልዕሊ ህዝብና ዝረአ ዘሎ ስማዕ ዘሎ ባህ ዘየብል ደስ ዘየብል ድምፂ ኩናትን ድምፂ ካልኣትን ኩሉ ኣምላኽና ንኸርሕቐልና ቅዱስ ፈቃዱ ይኹነልና ሎማ ኣንቲ ሓቢርና ንሪኦ ብዛዕባ ምኩራብ መበገሲ ጌርና ኣስፊሕና ክርኢና ከምቲ ቅድሚ ሒዝ ረአናዮ ዘወረደ ዝበልናዮ እቲ ካብ ሰማያት ዝወረደ ወልደ እግዚአብሔር ጎይታናን መድኃኒናን ኢየሱስ ክርስቶስ ምዃኑ ሰፊሕ ብዝሓለፈ ርኢናዮ ኢና ሞት ዝወረደ ድማ ታዝቐጻላይ በዓሉ ታብ ቅድስት ጀሚሩ ጾመ ኢየሱስ ወይ ድማ ዓብይ ጾም ንብሎ ድማ ታው ጀሚሩ ድማ እቲ ሳምንቲ ብዛዕባ ኣነ ቅዱስ እየሞ ንስኻትኩም እውን ቅዱሳን ኩኑ ዝበለ እግዚአብሔር ኣብ ኦሪት ሌዋውያን ቀዲሙ እውን ከም ተጻሕፈ ቅዱስ አምላኽና እግዚአብሔር ከዓ ደሞ ንዓለምና ንኽቅድስ ቅድስና መሰረት ገይሩ ኽበና ከም ዝመጽእ ሰሙን ንሱ ሙሉኡ ብዛዕባ ቅዱስ እግዚአብሔር ብዛዕባ ንሕና ብዛዕባ ናይ ጸጋ ቅድስና ከም ዘለና ከም ዝተዋሃበና ብዛዕባ ቅድስና ብዝምልከት ኢና እናተማሃርና ጸኒሕና ስለዚ እቲ ጾም ዝጀመረልና ቆሮንቶስ እምባ እሞ ስርሑ ከዓ ብጾም ዝጀመረ ድማ ታብ ቅድስቲ ሓሊፉ ከዓ ደሞ ሎሚ ምኩራብ እዩ ዝበሃል ሕዚ እውን ጎይታናን መድኃኒናን ኢየሱስ ክርስቶስ ኣብ ኢየሩሳሌም ናብ ዝነበረ እቲ ዝዓበየ ቤተ መቅደስ ዝኣተወሉ እሞ ኣብ ቤተ መቅደስ ተረኺቡ استفلاليو تأمرات زجبرلو نتا بيت مقدس كابزنا برا تلوخا رسيعة لزرخوا انتافتي استمسرتتلو زتحانستلو كافتي أملاخ زعززا تزاز وسياس أبزي كونه أملاخ أبزي فقدو سفرا ويدما تلوخوس سلزرخوا نتا بيت مقدس زيا زنس هلا زقدس الله زنس هلا أنصحوت بيت مقدس نحن وسدن خلينا معلتينا حي نرئيز لنا سلازي ازيو أسفحنا قدم رأينا جن نتي تمرتنا
بزبرت خردنا من تخدلين لينا أيمو كلنا لما أنتي زتنبب وانجل ويدما صبح سنبت زنبب وانجلن صبح سنبت بقداسي ما أخل زنبب وانجلن بقداسي ما أخل زسبخ سبكت دما حبيرنا نسوم جمال خرينا ناي لما أنت ناي صبح سنبت مخراب زنبب لنا وانجل يوحنس وانجلاوي كاب صحافو تعمرف كلته كاب قصري عسرت سلست جميرو كساب مودات زلو قصري حبيرنا خنا نبوينا أبزيز بلنا زلو فاسيكا أيهود قريبو نبرمو أيهوداويان بعد فاسيكا زخورو لمالتي فاسيكا أيهود قريبو نبرمو يسوس نبي يروساليم ديبه يسوس نبي يروساليم ديبه أبيت مقدس كعا أوعرن أواجعن رقبتاتن زشتو مشارفتي جنزبون تقميت رخبة كاب جمد جغراف تنيجو نخلهم أواجعن أوعرن كابيت مقدس أو صوم نجنزب توم مشارفتي أون بتنو نتي ترب إذا ون جمت الله نتوم شتي رقبتات دما نزوي كابزوي العلو نبيت أبوي بيت نقدي أي تجبروا بلوم دكا مزامرتو خا قنعات بيتكا بلعني زبل صحف كمز الله ذكروا شعو أيهود نزوي كتجبر سلطان كمزلكا انتاي ملكت ترئينا إلهم حاتتوا يسوس دما نزي بيت مقدس ازوي أفرسوا استوى لازم تبيت مقدس نزي بيت مقدس يوسي أفرسوا أنا خا أمبل سالساي معلتي كهانصويه أما قالوا له إلو ملسلم أنا خا بسلسة معلتي كالعلو إيه إلو ملسلم نساتهم اتوم أيهود دما زي بيت مقدس زوي بربعان شدشتن عمتيو زتهانزه نربعان شدشتن عمتات زوسديو بربعان شدشتن عمتيو زتهانزه نسخادو بسلست معالتي كتلعلو إخا بلوو وقال وقت رجملنا أيو نسجنا بزعبا بيت مقدس سونتو أيو زتزاربه كاب موتان مستنس دك مزامرتو سلازيو كم زبلهم ذكروا بتقال مصحف بتي يسوس تزاربهم دما آمنوا إتي يسوس ببعل فاسيكا أبي يروساليم تلوز قورو تأمرات مصر أيو بزوحات سبات بو آمنوا يسوس قنا نخلهم يفلطهم نبر أمو أي آمنوا من نتخلو أبلبي سبز الله بعلو سلز فلتكا حدقا بزعبا سب زنقرو أيدلن نبرا بودي بإيسوس كريستوس زعامنا نايزل عالم هيوت اللو ازيو كل جزي عمت بمكراب سنبت عبقداسي زنبب قاليو اتسبكت لما اسمك أنا آتبيتك بلعني تئيرتومو لليت أيرك ورك على عيلي وكأسائكوا بسوم لنفسي زبليلو ترقوم ويكعاز سبخ لذي أبزيلهم معنتي انت عيناري إنا زنينا مالتيو قويتانان مدحانينان إيسوس كريستوس فاسيكا أبزي بسحلو جزي إنه ناف بيت مقدس كمزوز أمو أفت بيت مقدس مساعته ودما إتي بيت مقدس بوعرن بأواقعن بأرقابن ويكعدمو بشيتي أوعرن شيتي أواقعن شيت أرقابن مأخل عداقا خوينو كمز رخبو إنا مرئي
ስለዚህ እስኪ ናኡ ቅድም ምእታውና ግን ስፍሕ ዝበለ ምእንቲ ግዜ ክነብረና ወይ መበገስ ክነገረልና ድሕሪ ባይትኡ ብዝበለፀ ምርኣይ የድልየና እዩ ምኩራብ ማለት ቤተ ጸሎት ማለት እዩ ጌታና ኢየሱስ ክርስቶስ ሰንበት እዚ ምኩራብ ክንብል ከለና ቤተ ጸሎት ኢና ንብል ዘለና እምበር እቲ ምኩራብ ማለት ግን እቲ ኣብ ኢየሩሳሌም ብኣባጊዕን ብኣቡዑርን ብኣርጋብን ንግዲ ማእኸል ኮይኑ ዝነበረ ቤተ መቅደስ ማለት ኣይኮነ ታብ መጀመርያ ጀሚርና ክንርኢ ከለና ታብ መጀመርያ ክንርኢ ከለና እግዚአብሔር አምላኽና ዝውሰን አምላኽ ኣይኮነን እግዚአብሔር አምላኽና ኣብ ሓደ ቦታ ዝርከብ ኣብ ሓደ ቦታ ዘይርከብ ኣይኮነን እግዚአብሔር አምላኽና ሙሉእ በኩለሄ እዩ እግዚአብሔር አምላኽና ዝውስኖ ነገር ምንም የለን እግዚአብሔር ንፍጥረታት በዓል ዝፈጠሮ ንኩሉ ይውስን ንኩሉ ኣብ ማእኸል ኢዱ ወይ ዝሓዘ ኣብ ኢድ ስልጣኑ ዝሓዘ ዳእምበር ንአምላኽና ወሰን ደረስ ዝበሃል ነገር የብሉን ስለዚህ አምላኽና ምሉእ ኣብ ኩሉ ዘሎ እዩ ልቢ አምላኽ ዳዊት እውን ናብ ሰማይ እንተደየብኩ ንስኻ ወለኻ ናብ ምድሪ ናብ ሲኦል ዋላ እንተወረድኩ ንስኻ ኣለኻ ናብ ዝኾነ ጫፍ ናብ ጫፍ እንትኸድኩሲ ንስኻ ኣብኡ ኣለኻ ንስኻ ዘይብሉ የለን ታብ መንፈስካ ናበይ ክሃድም እየ ኣይቴኑ እጎይ መንፈስከ ታብ መንፈስካስ ናበይ እየ ክሃድም ናበይ እየ ክጎይ አቤል ኣብ ኩሉ ኣለኻ ከም ዝበሎ ባህሪ እግዚአብሔር ኣብ ወልድ መንፈስ ቅዱስ ሓደ አምላኽ እግዚአብሔር ዝውሰን ኣይኮነን ሙሉእ በኩለሄ ስለ ዝኾነ እግዚአብሔር ከምቲ ዮሐንስ ወንጌል ጎይታ እውን ተዛረቦ በመንፈስ ንሰግደሉ ኣብ ዝኾነ ስፍራ ኮይና ንእግዚአብሔር ክንረክብ ንኽእል ኢና ኣብ ዝኾነ ቦታ ኮይና ምስ እግዚአብሔር ክንራኸብ ንኽእል ኢና ንእግዚአብሔር አምላኽና ብጸሎት ይኹን ብኩሉ ክንረኽቦ ንኽእል ኢና ነዚ እውን እዩ ሙሉእ ስፉሕ እግዚአብሔር አምላኽ ኣቐዲሙ ኣብ ትንቢተ ኢሳይያስ ምዕራፍ 66 ዝተዛረቦ ነገር ኣሎ ኣብዚ እንታይ እዩ ዝብል ኣብ ትንቢተ ኢሳይያስ ምዕራፍ 66 እግዚአብሔር አምላኽ ብኩሉ ሙሉእ ከም ዝኾነ እግዚአብሔር አምላኽ ኣብ ኩሉ ብኩሉ ከም ዘሎ ክዛረብ ከሎ እግዚአብሔር ከምዚ ይብል ኣሎ ሰማይ ዝፋነይ እዩ ምድሪ ከዓ መረገፂት እግረይ እያ እቲ ንስኻትኩም እትሰርሑለይ ቤት ደኣ ከመይ ዝበለ እዩ እቲ ኣነ ዝዓርፈሉ ስፍራስ ከመይ ዝበለ እዩ ነዚ ኩሉ ኢደይ እያ ዝገበረቶ ይብል ስለዚ እግዚአብሔር ኣብ ሓደ ነገር ጠቕሊልና ነቕምጦ ኣብ ሓደ ዝሃነጽናዮ ጥራይ ዝርከብ ታብቲ ዝሃነጽናዮ ወፃእ ዘይርከብ ማለት ኣይኮነን ኣብዚ ልቢ ንበል ድሓር ክንሪኦና ቤተ መቅደስ ወይ ድሞ ድንኳን ቤተ መቅደስ ቤተ ክርስቲያን ዝመሳሰሉ ኣየድልዩን ማለት ኣይኮነን ኣብዚ ነግረና ዘሎ እንታይ ዳ ዝነግረና ዘሎ እግዚአብሔር ምሉእ በኩለሄነቱ ኣብ ኩሉ ከም ዘሎ ብኩሉ ከም ዘሎ እዩ ወይታናን መድኃኒናን ኢየሱስ ክርስቶስ ክብርን ምስጋና ንዑ ይኹን እሞ ኣብ ማቴዎስ ዝጸሓፎ ምዕራፍ 5 ታብ ፍቕዲ 33 ክሳብ 35 ዝበሎ እውን ኣሎ ከምኡ ድማ ነቶም ቀደምቲ ማሕላኻ ንእግዚአብሔር ሃብ እምበር ብሓሶት ኣይትምሓል ከም ዝተባህለ ሰሚዕኹም ኣለኹም ኣነ ግና ብሰማይ ዙፋን እግዚአብሔር ስለ ዝኾነ ወይ ብምድሪ መረገፂ እግሩ ስለ ዝኾነት ወይ በኢየሩሳሌም ከቶ ኣይትምሓሉ ሰማይ እውን ኣይትምሓሉ ሰማይ ናይ እግዚአብሔር ዙፋን እዩ ምድሪ እውን ናይ እግሩ መረገፂት እያ ስለዚ እግዚአብሔር ብኩሉ ሙሉእ ምዃኑ ዘርእየና ዘሎ ስለዚ እዚ ማለት ናይ ስፍሓቱን ምልኣቱን ክኸውን ከሎ እስኪ ናፍሲ ናይ ሎማዓን ዝመፀና እዩ ናብ ምኩራብ ክንመፅእ ከለና ግን ብጥንቲ ጀሚሩ ካብ አብርሃም ጀሚሩ ቅድሚ ምኩራቡ ግን እግዚአብሔር አምላኽ ዘምልኹሉ ደቂ እስራኤል እክብ ኢሎም ኣብ ሓደ ኮይኖም እግዚአብሔር አምላኾም ዘምልኹሉ ቦታ ግን ኣሎ እዩ ታራይ መጀመርያ ቅድሚ ምኩራብ ወይም ቅድሚ ቤተ መቅደስ ቅድሚ ሕጊ ኦሪት እውን ቅድሚ ሕይንናሉ መብፅሕና እውን ተኾነ ብዘመነ አብርሃም
ዝነበረ ዘመን እግዚአብሔር ከም መቅደሱ ኮይኑ ዝግልገለሉ ዝነበረ ድንኳን ወይም ደግሞ ደብተራ ነው ለደብተራ ኦሪት ነው ደብተራ ማለት ይህ ማለት ከም ድንኳን ኮይኑ ዝስራሕ ድንኳን ማለት ናይና ስለዚህ እግዚአብሔር አብዝ ድንኳን እዚሁ በህብረት ሀቢሩ ህዝቡ ህዝቢ ሀቢሩ ናብ እግዚአብሔር ዝጽልየሉ ናብ እግዚአብሔር ዝምህለለሉ እግዚአብሔር ዝራኸበሉ አሎ ማለት እግዚአብሔር ግን ታፍቲ ድንኳን ወፃ የለን ማለት አይኮን እግዚአብሔር ግን ታፍቲ ደብተራ ወፃ የለን ማለት አይኮን ስለዚህ እግዚአብሔር ግን አብ ሓደ ዝምለኸሉ ቦታ ግን ከም ዘሎ ክሳብ ምኩራብ ዝመጽእ ክሳብ ቤተ መቅደስ ዝስራሕ ግን ዝኖር ወለድና ቀደምቲ ንእግዚአብሔር አምላኾም አብ ድንኳን ወይም ደማ አብ ደብተራ ኦሪት ወይም አብ ደብተራ እናተአከቡ ንእግዚአብሔር አምላኾም የምልኹ ነይሮም እዮም እምባር ተመልከቱ ሕዚ ታብ ድንኳንነት ወፂኦም ከዓ ስርዓት ዘለዎ መቅደስ ወይ ደሞ ቤተ ምኩራብ በብዝኸድዎ ትኸዱ ከለውን ምኩራባት ቤተ ጸሎታት ዋና ግን ዘይነቃነቅ አፍታ ቅድስት ከተማ አፍታ ቅድስት ሀገረ እግዚአብሔር ስተባይላ ዝእመነላ ኢየሩሳሌም ግን ዝበለጸ እግዚአብሔር ዝኸብረሉ ዝፋን እግዚአብሔር ዝኾነሉ እግዚአብሔር ንሙሴ ዘሃቦ አብሲና ዘሃቦ ጽላት ወይም ታቦቱን ዝነብረሉ በሁሉ ዘጌጸ ግን ቤተ መቅደስ ክነብር ግን እግዚአብሔር ደለየ ልበደበላው ዚሒ ስለዚህ መጀመሪያ ዳዊት ውን እንትኾነ ነዚ ናይ እግዚአብሔር ታቦተ እግዚአብሔር አብ ድንኳን ይነብረው ዝነበረሉ ታቦተ እግዚአብሔር አብ ድንኳን እናዓረፈ አነ ዳዊት ግን አብዚ ጸበቀ መንበሪ አብ ጽቡቅ ቤተ መንግስተ ይነብረለሁ ናይ እግዚአብሔር ታቦት ናይ እግዚአብሔር ዙፋን ዝኾነ ህዝብ እግዚአብሔር ዝራኸውሉ ቅዱስ ታቦት ግን አብ ድንኳን ይሓድረሎ ይነብረሎ ኢሉ ላሕ ይብል ነይሩ ክሰርሐሉ ውን ድቃስ ኢሉ ነይሩ ዝኾነ ኮይኑ ግን መጽሐፍ ቅዱስ ከም ዝነግረና ሰሎሞን ዳዊት በዘመኑ ነዚ ዝምነዮ ዝነበረ ቤተ መቅደስ ክሰርሖ አይከኣለን ነገር ግን ድሕሪ ሰሎሞን ድሕሪ ዳዊት አብራኽ ዝውለድ ወዱ ሰሎሞን ግን ከም ዝሰርሖ እግዚአብሔር ውን ዝፈቀዶ ስለ ዝነበረ ዳዊት ግን ቤተ መቅደስ መስርሕ ዝኸውን ግን አቀዲሙ አዳልይሉ ነይሩ ኒ ሰሎሞን ዘድልዮ መቅደስ ክሰርሐሉ ዘኽእሎ አቀዲሙ ግን ኩሉ ነገራት ክሰርሕ ከም ዝነበረ እዚሁ ኣብ ቀዳማይ ዜና መዋዕል ምዕራፍ 22 ዘሎ ትረኽብዎ ትኽእሉ ኢኹም ለዚ ዳዊት ይሕሰቦ ዳ እምበር እቲ መቅደስ ብዳዊት ከይኮነ ክስራሕ ዝፈቀደ እግዚአብሔር ብሰሎሞን ክስራሕ ስለ ዝነበሮ እነሆ ሰሎሞን ከዓ ድማ ናይ አቡኡ መንግስትነት ምስ ሓዘ እቲ ናይ አቡኡ ሕድርውን ተቐቢሉ እነሆ ናይ እግዚአብሔር ዝኸብረሉን ዝነግሰሉን ህዝቢ እስራኤል ውን ምስ አምላኾም ዝራኸብሉ ታቦተ እግዚአብሔር ውን ዝቕመጠሉ ዝተቀደሰ ፍሉይ ዝኾነ ቤተ መቅደስ ሰሎሞን ሰሪሑ እዩ ሰሎሞን ሰርሖ ቤተ መቅደስ ንዘመናት እስራኤላውያን እናገልገሉሉ ጸንሑ ከለው ነገር ግን እዚ ቤተ መቅደስ እዚዩ ናይ ሰሎሞን ሰርሖ ቤተ መቅደስ ግን ባቢሎናውያን መጽዮም ንኢየሩሳሌም ምስወረርዋ እንሆ ሙሉ ዓኒ ስለዚህ ኩሉ ተሰዲዱ ባቢሎን ብናቡከደነጾር ምስ ተማረኹ እቲ ዝነበረ ክብሪ የነበረ ቤተ መቅደስ ጠፊ ዝኾነሉ ዋና ምክንያቱ ውን ካሊእ ይነበረን ነቢያት ከም ዝተዛረብዎ ኣብዚ ናይ እግዚአብሔር ቃል ውን ከም ዝነግረና ውን እንሆ በዓል ኤርምያስ ውን ደጋጊሞም ነቢያት ከም ዝተዛረብዎ በቲ እስራኤላውያን ፍትሕን ሓደ ናብ ጣዖት ንእግዚአብሔር ገዲፎም ንአምላኾም ንእግዚአብሔር ገዲፎም ናብ ጣዖታትን መምለኽቲ ጣዖታት ኮኑ ኣብ ተፈላለዩ ጣዖታት ምስ ጣዖታቶም አመንዘሩ ማለት
ጣዖታት ንብሎም ኣምላኽ ኣልባና እግዚአብሔር ጎይታ ሰራዊት ገዲፎም ነቲ ቅዱስ እግዚአብሔር ገዲፎም ናብ ጣዖታት ዘንበሉ ጣዖታትን መምላኽ ጀመሩ እሱ ጥራይ ከይኮነውን ፍትሕን ርትዕን እውን አጓደሉ بجبون بكل مداي إسرائيل تاب أملاها وسيا بحاتيات تجمالقت نبيات شعوز زاروز نورو عبيت نبيات خنون حزب إسرائيل ويدم مرحت حزب إسرائيل نبيات النات أنقعوا زنور ما تنقعتون فس إمام سمعي كعلون كدامس هو ما يدلوين هو ما يكعلون نبيعال إسحاقياس نبيعال إرمياس لازم كلهم عبيت نبيات نبيعال إسكير زغل زنجر زنبرة مسمع سلسانو بحاتياتهم مخنياتن بمتحل لافومن يروساليم توررت كلهم تمارخو فارس بابلون وردو أقدمون نبي እግዚአብሔር ኤርሚያስ ከምስተዛረቦ ኒ ኣብ ባቢሎን ወሪዶም ንሰብዓ ዓመታት ዝኣክል ማለት እዩ ኣብኡ ተቐሚጦም እንደገና ግን ጊዜ ተባሪዩ በጽሑ እግዚአብሔር ገጽ ምሕረቱ መልሽሎም بቂሮስ ንጉስ ባቢሎን ንጉስ ፋርስ ሞገስ ረኺቦም ከዓደማ ንዓዳቶም ተመልሰም እዮም ስለዚህ ጎይታናን መድኃኒናን ኢየሱስ ክርስቶስ ዘኣትዋ ዘሎ ቤተ መቅደስ እታ ሰሎሞን ሰርሐ ዘሎ ቤተ መቅደስ ከይኮነትሲ ተቀዳመይቲ ቤተ መቅደስ ፈሪሳ ድሓር ከዓደማ ድሕሪ ሚጠት ከዓደማ ብዘሩባቤል ቤተ መቅደስ ተሰርሐ زبيت مقدس زيو سريحهم كعدما كمتي لمود زنبرة بزربابيل تسرحه بيت مقدس كعدما إن قلقلة عبس أنحلو إذا بزربابيل استسرحت بيت مقدس ينبعر ويتانان مدحانينان إيسوس كريستوس نابزا بيت مقدس زي أكخير كله زا بيت مقدس زي ببزح من قد خمت سمعنايو تلو أخوة زنجيعة ناي أوعرن ناي أباجعن ناي أرجابن مشت خوينا رخبا أيضا نازل بارقوي تنان ملحانينا إيش كريستوس نابزي مساعته أنت عايز بولم بيت بويسي بيت ألوت دعيم برنسخاتكم جن ناي نقدي بوتا قبركم وإترسيو بيت أبويه بيت مسيات أسسلو زي أمزي زوجي أكيبكم مزنيخم أو قدويلو نتم أوعر نتم نتن أباقي نتن أرقاب بتاتنن أو قدن إندجنا نسخي كانوا كعدمه ومبر كفيلهم كعدمه ناي exchanging ناي قرشي من اللواتينه بري مسور كتات نداقور ناي رماتات غيرهم كفيلهم تبيت مقدس يرأيوه تبيت مقدس تجيبينا نري أزلنا تاي وشتو يزر تعود مهرتوك خمالة يرأي وشتو بمولو دقي الله كله بزي وعرلو بزي أباقي الله بزي أرقاب الله كل عندنا شيء تنقرتن وركي كوينا مالله إذا نايزا بيت خرست نايزا بيت مقدس رأيك أنت عيونيرون تيلنا نمنت عيازا بيت مقدس يات سرحنا تسريحا نيران تيلنا جن إجزيابير أملاك مسجن الله مسجانا خقربولا إجزيابير كملخولا مسوعيت خصوه لا لك كائنات بعمتنا أتوون كم تحقوا سرعته نبي ظاهر مستسري خوين خدل بحد سيرو نايز أولوت حق زيابير زنقر الله قال زيابير زنقر الله حمومان مسيوم بثنا أوري سرعتون برخز رخولا بحد سيرو ناي منفس ناي زيابير سرح الله استقدست بوتايا علامة زيان يونيرنبر خالي إسلا زينبرا تابزي وسيا أيام بار تاناي أيهود بيت مقدس بز عينت زيو رخيصة تبالاشيا رخبا مالتي بدحريو زيو العلو جغراف جمد جميدو نزي أتوم تابتي بيت مقدس أوصيو دربيهم الذي كوراتنا وذكري خلنا تملكتهم انت هقبر يوم زمو عرزيوم آتيوم ناو انت هقبر يوم تنباقعنا وآتين انت هقبر أيين تن أرقاب نوعاتين زيو مخنيات نيرو ميو زمنا أيهود كهنات بتشعجي يزنورو تنقلنياتات نخبر እግዚአብሔር ዘይኮነስ ናይ እግዚአብሔር ቃል ወይ ሕግ እግዚአብሔር ከም خدان ከም ልባስ እናረዩ
محبر السب نتهبرة السب باستفلا لي من قدي ناب تقمم مزيرهم خبر እግዚአብሔር ተይኮነስ ናብ ክብር ርዕሶም ናብ ግል ጥቅሞም ዝንግዱ ዝነበሩ እዮም ግን ምኽንያቶም ግን ታይ ነይሩ ንእግዚአብሔር ኢና ነምጾ ዘለና ነቲ ህዝቢት ዘምጽ ዘሎ እቲ ምእመን ዘምጽ ዘሎ እቲ ተፈላሊ ሒዝ አውዕር ሒዝ መጽ ዘሎ አባጊ ሒዝ መጽ ዘሎ አርጋብ ሒዝ መጽ ዘሎ እዚ ሁሉ መስዋዕት ንስተፈላሊ ኢሉ ዘምጽ ዘሎ ዚአቶም ግን እቲ ዚአ ተጠቂሞም ግን ናይ ንግዲ ናይ ምልውዋጥ ናይ መሻረፍቲኦም ገረማ ማለት እዩ ተዋና ዝነበረ ምኽንያት ታይ ከም ትፈልጥዎ በኦሪት ዘመን ዝነበረ መስዋዕቲ ታሙሉ እስራኤል አካባቢ ዘለዎ ናብ ታማና ኸይቀረ ታብ ዘለናዩ ምድሪ ትግራይ ምድረ ሳባኮ ኣብ ሐዋርያ ስራሕ ምዕራፍ 8 ትሪእዎኮ እቲ ጃንደረባኮ ናብ ኢየሩሳሌም ዝተጓዓዘ ኢየሩሳሌም ክሰግድ ይኸይዱ ስለዚህ ከምዚ ዝበለ ታብ ርሑቕ ሃገራት ናብ ኢየሩሳሌም ይኸዱ ስለዝነበሩ ክኸዱ ከለዉ ከዓ መስዋዕት ሒዞም እዮም ዝኸዱ መስዋዕት ናይ በዕራይ መስዋዕት እንሄ እዩ ናይ በጊዕ መስዋዕት እንሄ እዩ ናይ አርጋብ መስዋዕት እንሄ እዩ ናቱ ዞም ሃፍታማት ዞም ዳሕና ዝኾኑ በጊዕን አውዑርን ናይ መሃብ ዘሎም ንሳቱ አርጋብ ደሞ ድኻታት ዝኾኑ መለስተኛ ዝኾኑ ደሞ ሒዞም ናብ እግዚአብሔር ዘቀርቡ እዚ ዓይነት ዚነር ስለዚህ ኩሉ ግዜ ሒዞም ክመጽ ከለዉ ናብ ኢየሩሳሌም ካብ ርሑቕ ሒዞም ክጓዓዙ ከለዉ ሒዞም ክኸዱ ከለዉ አውዑር ሒዞም ክኸዱ ከለዉ ወይ ተነባጊዕ ዞም ክኸዱ ከለዉ ክሳብ ኢየሩሳሌም ክበጽሑ ከለዉ እተን ሒዞም ዝጓዓዛ እንስሳት እንተደ ብጽምእማይ እንተደ ምግብ ብሳት ተፈላለየ መንገዲ ሰውነተን ክውድኡ ይኽእሉ እዮም ክዓብሩ ይኽእሉ እዮም ክቐጥኑ ይኽእሉ እዮም ብናይ ኦሪት ሕጊ መስዋዕት ከዓ ድማ ናብ ኣምላኽ ዝቐርብ ከዓ ደሞ ብዝመልአ ብኩሉ መዳይ ዝተመቸወ ክኸውን ኣሎ ዝዓበረ ክኸውን የብሉን ዝረቐቐ ክኸውን የብሉን ክራይተሪኡ ግሩም ስለዚ እዚ ሒዞም ክመጽ ከለዉ ኣብዚ የራብሑ ከምዚ ሎሚ ንስጋ እናተባህለ ናይ የውዕር መራብሒ ወይ ከዓ መብል ከምዘይከብ ልክዕሆም ገይሮሞ በቲ ኣኪቦም እኒኦሞ ድሓር ሒዙ ክመጽ ከሎ ሪኢኸ ብልዎ እዚ ማዕባራዳ ኣይኮነን እዚ ማን መስዋዕት ይኹን ደኺም እኳ እዚ ይኾነን ይብልዎም እንታይ ዳሞ ኣብዚ ኒካ ንሕና ኣብዚ ኒታ ኣብዚ ሓጣራ ወሰድ ይብልዎ ስለዚ ክልተ ዕባራ እንተልዩ ክልተ ይቕበልዎ እሱ ይልውጥ ካሊእ ይወስዱ ማለት እዩ ተነባጊዕ እውን ከምዚ እናገበሩ እዮም ይንግድሉ ነይሮም ማለት እዩ ብምኽንያት እናምፁ እቲ ሰብ ሒዝዎ ዝመጽእ እናቀያየሩ ኣብኡ ዝሃጠረ እናቕረቡ ነቶም ዘይሃጠሩ እናተቐበሉ እናተለዋወጡ በዛ ዓይነት እዚዩ ታ ቤተ መቅደስ በዚ ንግዲ እዚ ገይሮማ እዮም ነይሮም እምበኣር ሽዑ እዩ ጎይታናን መድሓኒናን በዚ ሕይ ንዝክሮ ዝኔና ናብኣትዩ ነዞም ኩሎም እዚኣቶም ፀሪጉ አንጽሑ ኣውጾም ታ ቤተ መቅደስ ስርሓ ክትሰርሕ ናፍቲ ጥንቲ ክብራ ክትምለስ ናይ ቦይ ቀደም ተጻሕፈውን ስለዘሎ እስመ ቅንዓተ ቤትከ ናይ ገዛኻ ቅንዓት ገዛኻ መንፈሳዊ ቅንዓት ናይ ስለ ገዛኻ ኣብ ገዛኻ ብዛዕባ ትፍጸም ዘሎ ኣብ ገዛኻ ብስምካ ኣብ ዝቕለድ ዘሎ ኩሉ ምስም ሪእሲ ቅንዓት ናይ ገበልኻ ዝበልዓኒ ኣቃጸለኒ ናይቶም ዝጋዳደርኳ ዘለዉ ናይቶም ዝቕልዱልካ ዘለዉ ናይቶም ብስምካ ዝንግዱ ዘለዉ ናይዚኣቶም እናርአኹሲ ቅንዓት ሓዘኒ ወቀጻዕ ክዋ በጾም ለነፍስየ ንነፍሰይ እውን ብጾም ቀጻዕ ክዋ ዝብል ዳዊት ተቀዲሙ ዝዛረቦ ዝነበረ ቃል ሎሚ ጎይታና ኣትዩ ነዛ ቤተ መቅደስ እዚኣ አንጽሓ ይብለና እዚ ምስ ገበረ ሓደ ነገር ክሪኦ ዝግበአና አይሁዳውያን ሽዑ ንምንታይ መን ስልጣን ሂብኳ እዩ በየናይ ስልጣን ኢኻ ንስኻ ከምዚ ጌርካ ኣቑሑትና ክትበታትነልና ኣውዕርና ክትባረረልና ኣርጋብና ክትብትነልና ወርቅና ጠረጴዛታት ዝኣከብናዮ ክትብትነልና መን እዩ ስልጣን ሂብኳ እዮም ዝብሉ ጎይታ እንታይ ኢልዎም ንስቲ ወለዝንቱ ቤተ መቅደስ ወበሳልስ ዕለት ኣነስኦ ነዚ ቤተ መቅደስ ነዚ ጭንቁም ነዚ ቤተ መቅደስ ኣፍርሱ ወኣነ ሳልሳይ መዓልቲ ከትሰዮ ወይ ካንጾየ ይብሉ ነገር ግን ንሳቶም ዘይርድኦም ዘሎ ንሳቶም እንዴ 46 ነዚ ክናሃንጽ 46 ዓመት ወሲዱና ከመይ ጌርካ ኢኻ ንስኻ ብሰለስተ መዓልቲ ተስሶ ኣይርድኦም ዘሎ
حكي يكسرحوا خلوا نابرب عن شدش سنة عمتها زأكل وشدوا لهم بمخنيات استفلا لي مخنيات بجزيون بساعتون كبصحوا أي كالون ديهم كترجمان كم ترجموا بقلصون كم ذلوا نبي يروسال عدنا نبي يروساليم دا ملسنا نمبر وأملخنا نفتات أنت بوتانا نحل ملسنا لك أنت متملس كنا بزعبان بعلتنا زلينا عندلن جزاين قدم كل نعخا مقدس كملسنا نصرحينا إلى مقارزاتهم تمقدس كملسنا بعلتنا بيتشا أنت هذا بابيلوناويان نبعدنا ملسنا بيتشا تابزي بارنة يوس النمبر تمقدس كبعلتنا قدم كله نعينا نصرح إلى مقالات يوم نيرم لببالو حزب እግዚአብሔር أبصقمنا نام كرانا بزح سألتنا مبصعينا ناك وين قد من حسور زي نقبرينا زيد أكبر اللي مرينا مات مبصعينا ناتو أبزي كنت إنك يدلينا أيو مبصعنا بساعتون بجزيون بزبولنا أيون زين في الصم نحركوينا مبصعنا أتو أقباب يكونن مصحف قدسون كدم مبصع متاوكا كدم زي قبري مالك حسابي مناتو قال ندحر آتيخا مبصع ندحر آتيخا انت تريف كايو انت زيهب كايو حاتيات كونه كايو مسعوديا كونه كايو بالمصحف سلازم سبزيون كوميلم سلازنورو እግዚአብሔር ከአድማ በተቃሉን በነቢያቱ ዘዛረው ስለዝኾነ እዚ መቅደስ ካንጽለ የሚል ኸውጽል ቦተ ዝሰርሖ ወይ ነፃ ዘውጾም ከይኮነስ ትርቢተ ነቢያት በነቢያት ዘዛረው ጊዜ ምስበጽሐ ኒ ቂሮስ ንጉስ ቂሮስ አህዲርቡ ነፃ ስለዘውጾም ምስመጽ ግን በሉ ንዕን ስራሕ ባህል ከሎ هذا عمد كل تعمد ثلاثة عمد ملو نأخذ سرعة خلوا مجمر يا بان إحنا نشتي جوجاج نسرح يمزول بس يعمو كده بقولنا عخازول نشتي جوجاج بان نسرح نشتي با مقدمتنا نشتي نبا ندولو نناوحو سيدمهم دحريق عدما يهانصو بدلهم ثلاثة يهانصو هانيصم يخدو عندنا دم فريش يرخوا ويكعدم كم أننا بلو بخنديك قالسيوم أتبيتهم غدا الصريح ماليرا بدحري جن تايلم ساتم دي كما يجر كاسلست معلتي كتل علوت خيله وانقلهم خطرقوا مخلوا بعلق جن نساتهم بزعباتي قطعوا زبالة بيت مقدس يوم زريز الله زاروا زالله ويتزاروا من الله جن نسيكونن بزعبا نسيكونن بزعبا بيت مقدس سونة يزاروا من الله بزعبا سونته بزعبا سونته سلازي ود سب زمصلو نابز عالم ويتنا يسكرتو نابز عالم زمصن نعانا خدحنا سلازغونن خدحنا دمو بفقادو تسقيل مويتو سلازغون مبل سالساي سلازلو بيت مقدس زلو نبعلو ناتو اكالي سونتي سلازي نت بيت مقدس تريو زلهم حليفكم حقتلو وسقلو ونجر جن مبل سالساي مع التخدس ايزلهم زبل قالي نجرو بخلي أبهلا أبزيو بزح ما ترجمان بوتاتنا ترجمان ما يوم ناوكا بزح زخد أدلاي مسيلو أي رأينا سلازي انتاي مالتيو إلى ما ترجمان أبو عر تبيه مقدس بابو عر زملوه بباقي زملوه بي أرجاب زملوه وانا زيو أب حدش كيدان ترجمي خدمة أب حدش كيدان كنا مسخلنا هذا حرك رينا زيو كعدم زعابي ترجم زلوي الذين تابعت مقدس قويتنا يسوع كريستوس تايجبرا أنصحا قدسا عندنا نستيقظ دم عفت أريد زمن زسوا عزنا برنت أيوب أو ريم يقربون يرم أباقي يقربان يرن أرجابي يقربان يرن بتحرزي كل تابز بيت مقدس أرحقه زي تاي مالتيو حدش سرعة زرقه حدش نحدش كيدان مسواعيت أو عرك يكونوا نحدش كيدان مسواعيت بقع يكونه نحدش كيدان مسواعيت نهفتام يكون نايدخا رقبخ يكونس نحدش كيدان مسواعيت تام مقدسون تافت مقدسنا أيهودنا توسيا ناب حدش كيدان ناب حدش قجر سلازخوانا زي كله كمز حلفون مردعي تافتا شعوب تبيت مقدس كمزي زقلقلو زنبرة ناي أوري سرعة سفتصمو زنبرة أو عرز حردولو زنبرة أرقام زقربولو زنبرة السودمو مولو بمولو تساقاقرنا كابناي بولي مسواعيت كابناي بولي كيدان زنبرة سرعة كنت أقلقلو
ጠቅላላ ናብ ሓድሽ ምዕራፍ ምስጋርና ንምርዳ ድማ ታቤተ መቅደስ ናብ ቤተ ክርስቲያን ናብ ኣብ ክንዲ አቡዑር ኣብ ክንዲ አባጊዕ ቅዱስ ስጉኡን ክቡር ደሙን ዝስዋዓላ ናይ አሮናዊ ክህነት ከይኮነስ ሌዋዊ ስርዓት ከይኮነስ ካብ ባዕሉ ካብ ሊቀ ካህናት ካብ ጎይታና ኢየሱስ ክርስቶስ ክህነት ዝምንጩ ካህናት ሓድስ ንሓድስ ኪዳን አገልግሎት ንሓድስ ኪዳን አምልኾት ንሓድስ ኪዳን ስርዓት ሓድሽ ዝመጽእ ዘሎ ምዃኑ ንምርግጋጽ ነዛ ቤተ መቅደስ እዚኣ ኣብኡ ዝነበሩ ከም ዝሕለፈውን ንምርዳይ ስለዚ ተቐዳመይቲ እዙይ ንምርኣይ ጎይታናን መድሓኒናን ኢየሱስ ክርስቶስ ነታ ቤተ መቅደስ ዘንጽሓላ ምኽንያት መዓልቲና ንኸል ብኻልኣይቲ ዋና ክሪኦ ዝግበአና ዝዓበየ ቤተ መቅደስ ተዓበየ ቤተ መቅደስ መን እዩ እንድሕር ኢልና ግን ታብቲ ቤተ መቅደስ ንሱ ዝዓበየ ቤተ መቅደስ ወዲ ሰብ ንሕና ኢና እግዚአብሔር ወልድ ካብ ሰማይ ናብ ምድሪ ዝመጸ ካብ ድንግል ማርያም ዝተወለዶ ዋና ዝመጸሉ ብሕገ ኦሪት ዝነበሩ አቦታት ብስርዓተ ኦሪት ዝነበሩ አቦታት ታው ወፂውን ቢአስኺሎም ሕገ አልባ ዝነበሩ ኣብ ዓለም ዝነበሩ ብሙሉኦም በቲ ዝነበሮም ስርዓት ወይ ድማ በቲ ናይ ኦሪት መስዋዕት ዝኾነ ይኹን አካል ወይ በቲ ናይ ኦሪት አገልግሎት ናብ እግዚአብሔር ክብሪ ዝበቅዕ ሰብ ይነበራል ሕጊ 10 ቃላት እውን ተወሰድናዮም ወይ ብናይ ኦሪት ሕገ ኦሪት ብሕገ ኦሪት ናይ ዓለም ህዝቢ ክድሕን አይካለን ሕገ ኦሪት ወይ ድማ ሽዕ ዝነበረ ድኹም እዩ ነይሩ ኣብ ልዕሊ ሓጢአት ፓወር ይነበሮን አሽንኳይዶ ታብ ኦሪታውያን ካብ እስራኤል ወፃዕ ዝነበሩ ንኽጠቅም ንእስራኤላውያን እውን እንትኾነ ከምቲ ኩሉ ግዜ ንብሎም በቲ ሕጊ ሓልዮም ሕገሎ ኣይትቕተል ኣይትስረቕ ኣይትዘሙት ከምኡ ዝበሎ እዚኦም ዘይምግባሮም ጠቢቆም ታብ ምግባር ዝሕልው ዳኣ ነይሮም እምበር ዋላ ኩለን 10 ቃላት ብዝግባእ ኩለን 100% 10 ድፍን ኣቢልካ ዋላ እንተኽበርካየን በትሽዕ ጊዜ ብ10 ቃላት ግን ናብ መንግስቲ ኣምላኽ ክትበጽሕ ሰብ ኣይኽእልን ነይሩ ኢንክሉዲንግ እስራኤላውያን እውን ክበጽሕ ይኽእሉን አሮንን ካህናት ኦሪትን ሌዋውያንን ዝዓጥንዎን ዝስውኡዎን ዝነበሩ ዞም ኩለይ ውዕር ዝረአናዮም ኣብ ቤተ መቅደስ ዝነበሩ ኣባጊዖም በልዎም ዘይቱ በልዎ ዋነሱ በልዎ ርግቡ በልዎ ኩሉ ዝተሰወ እዚ ብሙሉኡ ካብ ግዚያዊ ሓጢአት ዘናግፍ ዳኣ እምበር ናብ እግዚአብሔር ክብሪ ዘብቅዕ ሙሉእ ቅድስና ዝህብ ስለ ዘይነበረ እዩ ወልደ እግዚአብሔር ናብ ምድሪ መጽእ ስለዚ ዝዓበየ ዝመጸሉ ጎይታና ኢየሱስ ክርስቶስ ንሰባት ቤተ መቅደስ ገይሩ ክሃንጽ ንደቂ ሰባት ብደሙን ክቅድሰና ብደሙን ክሃንጸና ናይ ክብሩ ወረስቲ ክገብረና ይመጽእ ስለዚ ንሕና ኩልና ኣብ ዓለም ዘለና ናይ መንፈስ ቅዱስ መሕደሪ ኢና ብርሃነ ዓለም ቅዱስ ጳውሎስ ይተአምሩኑ ከመታወቱ ለመንፈስ ቅዱስ አንቱም ንስኻትኩም እሲ ናይ እግዚአብሔር መሕደሪ ታቦት እግዚአብሔር ከም ዝኾንኩም ኣይትፈልጡ እንዶ ንስኻትኩም እሲ ናይ እግዚአብሔር ታቦት ምዃንኩም እሲ ኣይትፈልጡ እንዶ ንስኻትኩም ናይ እግዚአብሔር ቤተ መቅደስ ኢኹም ስለዚ ብኻሊእ መንገዲ ድማ ንስኻትኩም ናይ መንፈስ ቅዱስ መሕደሪ መንፈስ ቅዱስ ኢኹም ኣብ ውሽጥኩም ዝሓድር ኣብ ውሽጥኩም ዘሎ እግዚአብሔር መንፈስ ቅዱስ ዝዓርፎ እዩ ከም ዝበሎ ንዓና ንደቂ ሰባት ከድሕን ክብጀው እንካብ ርክሰት ሓጢአት ካብ ዝነበረና ውርሲ ካብ ዝነበረና ዝዓገተና ናይ ዲያብሎስ ተግባር ፍጹም ነፃ ካውፀና ጎይታና ኢየሱስ ክርስቶስ እንሆ ናብዚ ዓለም መጺኡ ብደሙ ከም ዝቀደሰና መርኤና እዩ ብኻልኣይ ከም ዝበልናዩ ታቤተ መቅደስና ሽዑ ዝነበረት ሕይ ኣቋሪፃ እያ تا ناي أيهود بيت مقدس قويتا زصريا بيت مقدس زتوعزتلو كساب زمنة تطوسي بدحوري ذا بيت مقدس دي أون تغونت لومي يلان فريسايا زي تغونا له دما أماتيو سونجل معرف أسران 4 كم تسريوه قويتا خيدو امني قبل الامن خنبره يخل نقول لكم تزاربوا
ቤተ መቅደስ ሽዑ ዝነበረት ሎሚ ብጥጦስ ድሓር ብሮማውያን ምክንያት ከም ዘይነበረት ኮይና ፈሪሳ እያ እዚ ዝኾነሉ ዋና ምክንያቱ እውን ቅድም ኢሉ ጎይታና ኢየሱስ ክርስቶስ እውን ተዛረቦ ትንቢት ስለ ዝነበረ በዚ ትንቢት ምክንያት ቤተ መቅደስ እዩ ጠፊያ ሎሚ ታያ ተኸሲታ ዘላ ሎሚ ሓደ ንሕና ደቂ ሰባት ጎይታና መስቀል ተሰቂሉ ቀዲሱ አንጽዩና ሎሚ ናይ መንፈስ ቅዱስ ቤት ንበሃል ዘለና ንሕና ኢና ኣብ ውሽጥና ዝነበረ ኣብ ደቂ ሰባት ውሽጢ ዝነበረ እንተ ደትዕቢቱ ተንኮሉ ኣፍቅሮ ጣዖቱ ብሙሉእ ዝነበረና ብሙሉእ ጎይታና ኢየሱስ ክርስቶስ ቀዲሱ አንጽዩ ነፃ ገይሩና እዩ ልክ ከምታ ናይ ቀደም ቤተ መቅደስ ኣሰስሉ ዝየ እምዝየ እዚሲ ገዛእታ እትረሲዩ ቤተ ምስያጥ ከም ዝበሎ ናይ ታብናይ ዕዳጋነት ናይ ተንኮል ናይ መንቀኝነት ናይ ሰይጣን ዝነበረ ተግባራት ነፃ ኮይና ክንከይድ ጎይታና በደሙ አንጽዩ ቀዲሱና እዩ ማለት እዩ ስለዚህ ታውዚ ተበግሱ ክሪኦ ዝግባእና ካሊ ቤተ ክርስቲያን ነታ ናይ ቀደም ቤተ አይሁድ ነታ ቤተ መቅደስ ተሰጋጊራ ዝኔተሎም በዘመንና ቤተ ክርስቲያን አቤተ አይሁድ አቤተ መቅደስ አይሁድ ዝስዋዕ ዝነበረ አንቶሪና ይና አቤተ መቅደስ ቤተ ክርስቲያን ክንመጽ ኸለና ደሞ ቤተ አይሁድ አው ክትቀር ኸላ ቤተ ክርስቲያን ምእመን ግን መጽ ያለዊ ሐዳስ ቤተ ክርስቲያን ከአ ናይ ክርስቲያን ቤት ተመስሪታያ ናይ ክርስቲያን ቤት ተመስሪታያ ስለሙለው ምስኪ ናብ ልብና ንመለስሞ እዛ ናይ ሐዲስ ኪዳን ቤተ ክርስቲያን ዘሃነጽናያ ቀዳማይ ቤተ ክርስቲያን ንሕና አይና بخريستوس دم استقدسنا بخريستوس دم استهانصنا بعلو زهانصنا نحنا عينا نحنا دم متأكبنا نجزابشير نملخلا قدوس سجون كور دومن نقبل الله حتى ولدنا نسم كريستنا نلا على نقبل الله نتمق الله كيدنا وأملاخنا سريت حاتيات نقبل الله بس እግዚአብሔር بحبرت كوينا እግዚአብሔር نمسجن الله زي تقدست كعدما بمنفس قدوس تهانصت تقدست ኣብ ክንድት ናይ ቀደም መቅደስ ሎሚ ቤተ ክርስቲያን ተባሂላ እንዴትና ዛ ቤተ ክርስቲያን እዚ ኣነ ሐዲስ ኪዳን ቤተ ክርስቲያን እውን ተልኹ ሓደን እዩ ናይ እግዚአብሔር መንግስት ምስባኺ ቤተ ጸሎትያ ቤተ ምስጋና እያ ቤተ ስርየትያ ኩሉ ጊዜ ንኹሉ ክፍት ኮይና ናይ ቅድስና ማእኸል ኮይና ከተግልግል ዝሰርሕና እያ ድማ ኣብ ሐዲስ ኪዳን ቤተ ክርስቲያን እንዴትና ዛቤተ ክርስቲያን እዚአን በዘመንና ምስታናይ አይሁድ ዝነበረት ቤተ ክርስቲያን ብዝግባእ ጌርና ከነነጻጽራ ይግበናይ በዘመን አይሁድ ዝነበሩ በዘመን አይሁድ ዝነበረት ቤተ መቅደስ በውዑርን በስተፋላለዩን በነጋዶንያ ተንኮለኛታት ካህናት መናገዲ እዮም ጌረማ ነይሮም መሻረፍት ገንዘብ እዮም ጌረማ ነይሮም ናይ ርክሰት ማእኸል እዮም ጌረማ ነይሮም ዘይፍጹሙላ በደል አይነበረን ክልተ ጊዜ ጉን መፍራሳውን ዋና ነስዩ ናብ ባቢሎን ምስዳደሙውን በአቶም ሰንኪዩ በፍላይ በቤተ እግዚአብሔር በተአውዝ ነው ረገልገል ሰንኪዩ ዳሃሩን እንትሆነውን ጥጦስ ዳሃር ምድምሳሳውን በአቶም ሰንኪዩ በተመውዝ ነበሩ አስመሰልቲ መራህታ ሃይማኖት ዝመጽ ነበረ ነገሪ ሎምኸ ቤተ ክርስቲያንና እንታይ ትመስል በየናይ መንገድ ንሪ አለና ሎምኸ ናይ ሐዲስ ኪዳን ቤተ ክርስቲያን አውደ ምህረታን ታይመስለሎ ቅጽራን ታይመስለሎ ውሽጣ መቅደሳ እንታይ ይመስለሎ ካይናት ሐዲስ ከመይ ገረም ሎሚ ነዛ ቤተ መቅደስ ያ ነዛ ቤተ ክርስቲያን ያ ከመይ ገርና ንመርሐለና ኢልና እስክንረያ እስኪ በደንብ ታብልብና ንመርምሮሞ እንታይ ትመስለላ ዛ ናይ ሐዲስ ኪዳን ቤተ ክርስቲያንና ሎሚ እንታይ ዝግበረላ ዘሎ ታፍታናይ ቀደም ዝተፈለየ ህይወት አለዋዶ أنا جن ببرم يرين اليوم زبعة شقت خير اللازل زكاية اللازل أبزب عسى أبز خفء بوتاز ودق أتلو زرخصت نايرخصت نجر زر يلا نجر يا خوي نازم يتجبل أمنة لنا سكني ببرأي وسط بدك سكني جمر سكني صباح سنبت كلهم بيت خريستيان خلهم بالرأي وسط كابل تايمس بتلي أب كتمات هزلنا يزار زلوا قصر يحوس نزيو قدامات بزح ما يحوس نزيو سكب كتمات هزلوا أب كتمات زلهم أب تقرأ زلهم عبيت كتمات هزلوا عبيت خشاناس خيدر أيوان كتأتوا خلهم جنا جمير تأهم تريو زريو بربعة ما أزن بولوس تحوا وصلوا
عداقة أيو زي شيء نجار يلا سعروي شيء سراسروي شيء كما موي شيء كل نجار تفتح بيت خريستيان توسخ لها زوي بيمانن بسقامن كله أتانو طوافو سمعة وقل كلها عن السكان نبي عبير يتكلم يقول كأخنا حسنا خلنا بملو خميلا خمس الله رأيوه هذا قلنا بنقدر ما خلينا بس تراي ما يكونن بعلا تابيت خريستيان زوري أنت يهنس الله كل لومي بيت خريستيان ويدمنا هاي ما نتبضت تأينا تابيت زوري أنت يجرنا الله كندين هنس أثبت هانيس نازنيا زوري أب هنس هانيس نايانا تابيت خريستيان ولا يتر ما خليته عيطة أبزوري هانيس نايوم زنينا عبيت هنس أثبت نايم من تأينا موعد تأينا جرنا منين تأينا نكايد اللهم زلنا نقدي ده يكونني عندي هم فتس إمام سنايت هاي ما نزي خيد نقدي بزح نجراز فتس أمولو تخاريتون أكاريتون أفتوش تسرحلون جراش مثل هاي ما نزي ركب سر حدا يقولنا نصر زلنا زعابي نقدي ما أخلكوا يخوين زنيت بيت خريستيان يخمن زوري أندريو زين لا يلوم زنيتو أبكسر بيت خريستيان حلف حلفوا من نجاجد لك عهوداويان أو خفيلهم شقطلو ورك إن برن زغير لهم نور لومي أب أسر بيت خريستيان زوريهم كبانكتات كويم تخاريم منيو بنا بيتات ناي مستات كويم تخاريم لهم زي تجبر نجر كويل زوري أب مول علوم ملي أدي كونتني أنيتو لو أنت هاي بليه اللي خريستوس لو أنت بدون مقدسنا بقدسة أمنا بيت خريستيان عدنا بيت خريستيان لو أو دم هرتا بملأ تحصر بيت خريستيان لو بخمي من قد نيتو وش تادم من رأيه على قاعد يكوننا تما يقول تايجور نيرم يلو أوت نيرم يلناكم لو أنت أنا نجبر زلنا نجنزو كوجرنا يوينا حلف حلفت مالي أبوتاتنا زي الزاربو وزنبرة مستير كلهم كو عداك كوجرنا يوينا كريستنا قول عبدها ختم مسيحكو بجنزبنا نبرزلنا فتحات بجنزب كريستنا بجنزب كل بجنزب سلطانة كانت بجنزب دكنا بجنزب كل بجنزب تابوت بجنزب كل بجنزب سمات إجلا ملاك خنقول بجنزب كل مقابر بجنزب لو كنت دخا خريستيان زقبروا له كل لو كنت خاب من كنت فتح له فتحات كويل زغبر سو كويل لو كنت خاب كو مسيا كنت تطمق له كو مطمع كو يتخل كله لو مون بزمننا تابيت خريستيان نبي لويتنا يا ناب ገንዘብ لويتنا يا منفساوي حافታ بمولو لومي ناو ገንዘቡ ሲናየና እሱ ጥራ ይኮን ውስጥና ንረአዮ አለና ዶ ተጣዕመ ኸነት ናይ ክርስትና አለዶ تناي هاي ناي بونت أستنا علنا دون تيلنايو بتعمر حقنا زنينا سلذي ويتانان مدحنينان إيسوس كريستوس ناي يروشاليم بيته مقدس زنس هاي جغراف العلو أو علوم زبتاتنا جابير ولد إيسوس كريستوس حزبون بدون مقدس بيت خريستياننا أمتى كم زلا بعلو زري أزلي من أجرجن كمتي أماتيزون قلت صحفة كرداد أكونو سناي زراعي كوستجراي تكلم عايتي لك زون كرداد سناي سرناي دزري خاين بركان نمت هذا كرداد زي تابي مسخلوهم خلق الله وقالت أراوي جبرة على أي خم جروا تفكر إنه نهور ونصحيه لك تدللي خانق إلنا خندر بيخلنا هرجوهم يلحق هو برس جزء مع إيرر كساب جزء مع إيرر أويس نحو مع إيرر جزء جن بعليك كل خمسة وحلا لومي بتعجز سودا عايز بيننا اللمبر لومي بعقبه بدو نايجي في قلنا نصفح حلنا هنا وست مقدس سلو بعقبه وش يكون وستنا بعقبه بده يجبري أبيت مقدس عندي لومي جبودي يلني وسنا دي يلني تفاد دي يلني لومي بزحد لك أو أنت بتقيم دي موت يلوني نحن هذا كنا نسلسل بعد بوتحدنا خم لبنا نخزنا نحن كنا نزي فرقنا زي عقمنا دموز نبل فرقوا حدا مريت ودي الساقة نحن كنا نفتح الرتعنات في نازلنا بس ساعات زي خريستوس تايب الإخوان سلذي كوراتن بحصير خريز جبنا حدنا بيت خريستياننا خسري وشت بيت خريستياننا ول يتمنفسوا أقل قلوتها كأصل يجبوا نحنا دمان بعلتنا بيت مقدس أملاخنا نحنا عنا لأن كل وانا كريستوس موتنا عناي نحنا أنشئنا لبنا كل شيء كابتن كل كام من كينات كاب زخونا نجرس رينا نمنفس قدوس
معرف خن كونه يجبأنا أيو زبل إيرم عن تملختنا أيو سمونا زعبا مكراب ندات مهرنا نحنا زمهرنا زقسس أننا يبوتاتنا أملاك بيابهر كبرين مسجانا نعو يخون صغصر كعاد ما ياوكم تفلتوا مساويو سمون زيجن زعبا مكراب حقنا هنكرنينا تنكرو تسأليو حزون من تهزبنا من كل عالم نبي بيابهر صلوتكم اللي مناخم من أغرو خبرتي هذا الناس يهرمس كلهم دمس حزبي دمس تግራይ دمس እምነት ፍኖተ ብርሃን دمس حزبي دمس تግራይ دمس እምነት ፍኖተ